ኣቦኡ በል ደስ ይበልካ ክምርዓዋ ፍቃደኛ እየ። ዓርኪ ወድኻ ዝፍቶ ሰብ እዩ ምስ በለቶ ነዛ ጉዳይ ብብልሓት ክሕዛ ኣለኒ ኢላ ምስ ነብሳ ተረዳዲኣ ጸባ ኣስቲኺ ነዛ ጓለይ ጽቡቅ ገበርኪ። ኣሰይ ኣሰይ ጓል መን ዲኺ ሕጂ ኣኹሪዕኽኒ። ባዕልኺ ንጀልፋፍ ወዲ ተመርዒኺ መከራኺ ክትጸግቢ ሕጂ ተገላጊልኪ እንዳበለ ደጋጊሙ ሓቂፉ ሰዓማ። ዋላ እኳ ትደልዮ ሰብ ክትረክብ ዝገበረቶ እንተኾነት የግዳስ ሓጎስ ኣቦኣ ሪኣ ግና ኣሕዘና። ድሕሪ ሳልስቲ ኣቦኣ እንዳንጸርጸረ ናብ ገዝኣ መጸ። ኣደን ጓልን እንታይ ደኣ ክብለየን ብሓንሳእ ሓቲተን። ግደፋ ንስኺ ኢሉ ብሕርቃን ተነፊሑ ንከባቢ 5 ደቓይቕ ዝኸውን ስቕ ኢሉ ድሕሪ ምጽናሕ ነዛ ምጭውቲ ጓለይሲ ኣይደልያን እየ ክብል ሓደ ሓደ ሰብስባ ዓሻ ምስ በለ ከምታ ዝተሰማማዕናዮ ኢልዎ ኣሎ ማለት እዩ እንዳበለት ጓሉ ብሓጎስ ኣኽመስመሰት። እንታይ ኢኻ ትብል ዘለኻ ምስ በለት ሰበይቱ ግዳም ኣቲ እንታይ ዝበሃል ኣለዎ እሞ ክደግመልኪ። እቲ ወዲ ዓርከይ ምሳይ ትኸይድ ጓል ኣይኮነትን ምስናይ ኣኽብሮቱ ንኻልእኹም ሓዋ ኢሉ ይብለኪ። እንታይ ስሙ እዩ እዚ ቁሩብ ምስ በለ ደሓን እሞ ኣይትሕረቕ ኣብዚ ሕማምካ ከይትበጽሕ ንኣና ዝበሎ ፈጣሪ ሒዝዎ ኣሎ ምስ በለቶ ኣቲ ንሱ ደኣ ንሱ እንዲ ግናሲ ከምዚ ክፈድየና ኣይተጸበኹን ምስ በለ ደሓን ኣይትሕረቕ እሞ ድራር ደሞ ክቕርብ ምስ በለቶ እዚ እንዳሰማዕኻ ከመይ ኢልካ ክድረር እንዳበለ ኣንጸርጸረ። ጓሉ ግና ብጣዕሚ ትሕጎስ ነበረት። ዓይኒ ድዩ ዋላስ እንዳበለት ኣተኲራ ጠመተት እሞ ኣደ ተርእዮ ደለኺ ምስ በለታ ንመን እዩ ዝርእዮ? ነቲ ዕዋላ ወዲ ትብልዎ እምበር ካልእ ደኣ ንመን ምስ በለታ ነየናይ ኢኺ ምስ በለታ ኣዲኣ ኣቲ ኣደ ትዓርጊ ኣለኺ መስለኒ። ነዚ ኣብ ቅድመና ዘለዉ ነዛ ዓባይ ሰበይቲ ዝሕግዛ ዘሎ ወዲ እምበር ምስ በለታ ኣቲ ናይ ብሓቂ ድዩ ዝሕግዝ ዘሎ ክሰርቃ ደኣ ደልዩ ከይከውን ምስ በለት ኣዲኣ ብኣግርሞት እንዳተዓዘበት ኣቲ ኣደ እንዳሓገዛስ ክሰርቃ ትብሊ ምስ በለታ ይመልኣሉ ጓለይ እንዳበላ ብጥቕኦም ምስ ሓለፋ ጥውይ ኢላ ብከንፈራ ኢዳ ስዒማ ኡፍ ኢላ ምስ ለኣኸትሉ ብታሕጓስ ኢዱ እንዳወዛወዘ ሰላም ኢልዋ ደሓር ከም ዝራኸቡ ብምልክት ተረዳዲኦም ጉዳዮም ገበሩ። ኣቤት ለውጢ ተቕስነለኻ ስራሕ ከኣ ጀሚርካ ምስ በለቶ ኣብ ካፈ ተቋጺሮም ምስ ተራኸቡ ኣብ ጎደና ደው ኢልካ ምዕላል እውን ተገዲፉ እዩ። ግድን እምበር ንዓኻ ከሐጉስ ክብል ንነብሰይ እውን ይጠቕማ ኣለኹ። ሓቀይ ናይ ብልብኺ ኢኺ ተሓጒስክለይ ዘለኺ ምስ በላ እወ ስለ ዝበለቶ እሞ ከረጋግጽ ኣብዛ ከንፈረይ ዶ ክትስዕምኒ ምስ በላ እንዳሰሓቐ ኪዳታ ስዲ እንዳበለት ኣኽመስመሰት። ክሓተኪ እንዶ ግዳ ምስ ዝኾነ ወዲ ግን ክትከዲ ርእየኪ ኣይፍለጥን። ብጀካ እቲ ንፍቕሪ ሙኽ ዘብለኪ ዝነበረ ወዲ እውን ጠጠው ኢልኪ ክተዕልሊ ኣይረኣኹን። ኣቲ ንሱኸ ይረኽበኪ ኣሎ ዶ ምስ በላ ንሱ ደኣ ካብ ዝቐብጽ ክንደይ ድዩ ገይሩ? እወ ሓቅኻ ንስኻ ኢኻ ናይ ፈለማ ኣፍቃሪየይ። ዓቕሊ እንተ ጌርካ እውን ኩለንትናይ ክትወስዶ ኢኻ ምስ በለቶ ብሓቂ እስከ በል ዓቕሊ ጥራይ ክንዲ ስፍሓት ሰማይን ዕምቆት ባሕርን ከኣ እምበር። ኣቲ ምሳኺ ዝተራኸብኩላ መዓልቲ ከመይ ብርኽቲ መዓልቲ እያ ምስ በላ ኣነ እውን ዕድለኛ እየ ግና ብዙሕ ዝተርፈካ ነገር ኣሎ። ኣበርቲዕካ ጽዓር። መስተ ከም ሰብካ ሓደ ክልተ ክትሰቲ ጀሚርካ ኣለኻ። ኣዝዩ ጽቡቕ ለውጢ እዩ። ነዛ ሽጋራ እውን ቀስ እንዳበልካ ትገድፋ ኣለኻ። እዚ እውን ዘሐጉስ እዩ። እንተኾነ ሽምካ ምሩር ስለ ዝጸንሐ ብቐሊሉ ክሕደስ ስለ ዘይክእል ከምቲ ነታ ዓባይ ሰበይቲ ትሕግዛ ዝነበርካ ንገዛውትና እውን ዝጠቅም ነገር ክትገብር ኣለካ። ሕራይ ዶ ምስ በለቶ ቅሰን ይበላ። ኣቦኣ መኪንኡ ጎኒ እቲ ጽርግያ ዓሺጉ ናብቲ ሓደ ክሰግር ክብል ብናሕሪ መኪና ትመጽእ ስለ ዝነበረት ከይረኣያ ሕርር ክብላ ክብል ሓደ ብድሕሪኡ መጺኡ ጎቲቱ ንስክላ ኣድሓኖ። እንተኾነ ክልቲኦም ኣብ መሬት ተሰጢሖም ነበሩ። የግዳስ ኣቦኣ ኣብ ልዕሊ እቲ መንእሰይ ስለ ዝወደቐ ዋላ ሓደ ኣይኮነን። እቲ መንእሰይ ግና ደም ይፈሶ ነበረ። ነቲ ፍጻመ ዝተዓዘቡ ዘበሉ ተኣኪቦም ንክልቲኦም እኳ እንተተሰእዎም ደም ይፈሶ ከም ዝነበረ ምስ ኣስተብሃሉ መኪና ሕክምና ሕክምና ክብሉ ዝሰምዐ ኣቦኣ ኣነ ከብጽሕ ኢሉ ኣብ መኪንኡ የእትዩ ሕክምና ምስ ኣብጽሑ እምበኣር እቲ ዕዋላ ናይ ገዛውቶም ከም ዝኾነ ዘስተብሃለ ዘይጠቅም ስብስብ የለን እንዳበለ ክሳብ ርእሱ ዝዕሸግ ተጸብዩን ናብ ገዛውቶም ከማልኦ ናብ መኪንኡ ኣስቀሉ። ኣታ ደሓን ዲኻ? ብኤንዳ ጸኒሕካ ብኸንቱ ጠፊኤ ነይረ ሳላኻ ተሪፈ ምስ በሉ ናይ ኣጋጣሚ ጽርግያ ክሰግር ክብል እዩ ብዝኾነ ደሓን ዲኻ ንስኻ ምስ በሎ ነቦኦም ኣነስ ሳላኻ ደሓን እየ ዋላ ሓደ ኣይኮንኩን። ምዕዋልከ ገዲፍካዮ ዶ? ካብ ጓለይ እኮ ርሓቕ ተባሂልካ ምርሓቕ ኣቢኻ እንዲኻ ምስ በለ ሕጂ ደኣ ክንደይ ግዜ ነብስና ክነዕሽዋ ክንነብር? ኩሉ ነገር ኣመዓራሪ ኣብ ከቢድ ጻዕሪ ድማ ይርከብ። ስራሕ ጀሚረ ካብ ነብሰይ ሓሊፈ ነደይ ከማን ተሪፈ ኣለኹ ምስ በሉ ኣከዳድናኻ ኣቀማቕማኻ ይርኢ ኣለኹ። ንጓለይ እንተ ዝሕበካስ ከምዚ ኣነ ኣሐንቂቐ ዘዕበኹዋ ክተንብራ ትኽእል ዶ? እንዳዞርካ ዘማኻ ኣይተሸግራን ዶ? እሙን ንሓዳርካ እሙን ንገዛኻ ክትከውን ብቕዓት ኣለካ ዶ? ምስ በሉ ምእንቲ ጓልካ ዘይኮነ ምእንቲ ነብሰይ ክብል እምበር ንጓልካ ይመርዓዋ ኣይመርዓዋ ኣብ ዝኸድክዎ ንኹሉ እሙን እየ ክኸውን ዝደሊ። ናብ ዝነበርክዎ ህይወት ክምለስ ባህጊ ኮነ ድሌት ኣይኮነን። መንገዲ ዓወት ሒዘ ኣለኹ። ክሳብ መወዳእታ ድማ ከብጽሓ እየ። ሰብኣይ ሰብኣይ ጭኖ ትብል ነይራ ጓልካ ሰብኣይ ሰብኣይ ክጨኑ እየ ዝደሊ። ብሰንከይ ኣብ ገዛ እምባጋሮ ይፍጠር ከም ዝነበረ ወረ በጺሑኒ። ስለቲ ኩሉ ነገር ይቕሬታ ይሓትት። ይቕረ ምሕታት መርኣያ ልቦና እዩ ትብል እሞ ኣደይ ይልብማ ኣለኹ መስለኒ ምስ በለ ጽቡቕ ለውጢ እዩ። እሞ ጓለይ ሰለስተ ኣወዳት ኣማጺኤላ ነቶም ክልተ ክሳደይ ንኻራ ብጀካኻ እምበር ኢላ ኣቕቢጸያ። ስለዚ ኣብ ትካለይ ን6 ወርሒ ክትሰርሕ ዕድል ክህበካ እየ። ኣታዊ ናይቲ ትካል ክብ እንተቢልካዮ ብኡ ኣቢልካ ድማ መንፍዓትካን ትግሃትካን እንተርኢኻኒ ንጓለይ መሪቐ ክህበካ እየ ምስ በሉ ጥራይ ጽቡቕ መእተዊ ኮርስ ሃቡኒ እምበር ደስ እንዳበለ እምበር ወረ ሓንጎለይ ዘይጥቀመሉ ኮይነ እምበር ንቑሕን ቀልጢፉን ነገራት ናይ ምሓዝ ክእለት ኣለኒ። ስለቲ ዕድል ዝሃብካኒ ግና የመስግን ምስ በሉ ምምስጋኑ ድሕር ዓወትካ ይኹንልና። እንተ ህይወተይ ዘትረፍካያ ግና ኣነ ከመስግነካ ዝግብኣኒ እሞ ንዓ ገዛ እቶ ምሳና ክድረር ምስ በሉ ኣብ ገዛውቶም ምስ በጽሑ ደሓን ኣብዚ ክወርድ እየ ቁሩብ ከኣ ቃንዛ ይገብረለይ ኣሎ ምስ በለ ደሓን ሓራይ ደሃይካ ክገብር ኢሉ ኣፋነዎ።